ሓላላት መቸም እናፈራሕኩ እየ ዝድውል ዘለኹ። ሻዕባን ሓቢቢ ትሰምዓኒ ኣለኻ ድኻ? እወ፣ ይሰምዓካ ኣለኹ ሓቢቢ። እታ ጽሕፍቲ ናትካ ምስ ኣንበብክዋ፣ እወ። ደልየካ ኣለኹ ትብል ጽሕፈት ስለ ዝኾነት፣ ኣይትፈልጥን ዲኻ? እዛ ኩላ ህዝቢ እኮ ደሊናካ ኣለና፣ ደልየካ ኣለኹ፣ ገለመለ ዝብል ጽሑፍ ወይ መልእኽቲ ምስ መጻ እኮ እያ ዶብ ሰጊራ ትጠፍእ። ኣይኖ፣ ኣዘኪርከኒ፣ ከምኡ ኢልካ ምስ መለስከለይ፣ ኣዘኪርከኒ ኣብ ዓዲ ከለና ዘጋጥም ዝነብር። እሞ፣ ድሕሪ ትመለስካና እኮ። ኣነ ጀስት ቢንታሽሙ እየ ጻሒፈ። ኣጋጣሚ ግን ንስኻ ከምኡ ስብልካኒ ናይ ብሓቂ ኣነ ከማን፣ ኦ፣ ሓቁ እባ ኢለ ምሽ ኣለካ። ከምዛ ናይ ወተሃደራዊ ትእዛዝ ገይረ፣ ምሽ? ናይ ብሓቂ። ኣይኖ። ከመይ ቀኒኻ? ሰላም፣ ኣልሓምዱሊላህ። ከመይ ብወገንካ? እዚ ኩሉ ኮሮና ቫይረስ ኩሉ ፋሚሊ ደሓን ድዮም? ንሕና ደሓን ኣለና። እናተጠንቀቕካ እዩ። እዚ ኩሉ ፈውስን ስሪንጋን ገለመለን ኣሜሪካ ኩሉ ወሲድኩም ኢኹም። እወ። ወላ ሓንቲ የብልናን ኣብዚ። ተጠማመት ኮይና በቃ። ምድረ ሰማይ። እወ። እንታይ ደኣ እሞ? ከምኣ ኩሉ ግዜ ምስ ሓያላን ገንዘብ ካልእ ሰብኣይ መንገዲ ኣለይ ኮይኑ ነው። ይገርም እዩ። ናይ ብሓቂ፣ ናይ ብሓቂ። ያ፣ ያ። እንታይ ኣሎ ሓድሽ? ስለምንታይ ከ ደሊኻኒ? What do you want? ዋላ ሓቢብ፣ እንታይ ምስለካ፣ ከም ዝበልኩካ፣ ጀስት ኣነ ካብቲ ናይ ማስ ሜድያ ቁሩብ ርሕቅ ኢለ ቀንየ። ብዝኾነ ግን እዋ። እስኪ ናይ ብኤረና ገይረ እስኪ ንእሽቶ መልእኽቲ ናብ ህዝቢ ኤርትራ፣ ብፍላይ ከኣ ናብ ደለይቲ ፍትሒ፣ መልእኽቲ ክመሓላለፍ ስለ ዝደለኹ፣ ብኤረና ዝሓይሽ ኢለ፣ እዋ። Because I know always you have፣ ማለት እዩ፣ ፓብሊክ ስለ ዝኾንኩም፣ ኦኬ። ብከምኡ ስለ ዝሓሰብኩ እየ፣ ዮና ዓርከይ። እዎ፣ ዝያዳ እሞ ጽብቕቲ እያ፣ ንዳ ፈሪሐ እንዲ ቀኒ። እንታይ ክብለኒ ኢለሲ? ያ። መልእኽቲ ተመሓላልፍ ተኾይኑ፣ you are very welcome። የሊ። ንዓ ክተት፣ ንዓ ተዓጠቕ፣ እ? ንዓ ገለ ከይትብለኒ እየ ፈሪሐ። ኣነ ግን፣ as you wish, man። ገሪሙና እኮ። ንዓ ክተት ምስ ብለሲ፣ እንታይ ናበይ ኢና ክንኸትት ሕጂ? ካብ ኣሜሪካን ኤሮፓን ሲ ናበይ ገና ኢና ክንኸትት? ዋው፣ ሻዕባን ሓቢቢ። ዘገርም። እስከ ያ። ያላ እቲ መልእኽቲ ናትካ ናብ ስፔሻል ደለይቲ ፍትሒ ኢኻ ትብል ዘለኻ? እወ። እስከ ንሰምዖ። የ፣ ጽቡቕ ኣለኻ ዮና ዓርከይ። ኣነ እንታይ ምስለካ፣ ካብ ሰብ ዝተፈለየ ፍሉይ፣ ናተይ ውላ ባይነ ወላ ሓንቲ እኳ የብልን፣ ግን ምሽ ኣለካ ሓንሳብ ዝረአየካ ነገር ከም ፐርሰናል ሰብ፣ you know፣ እቲ ዝስምዓካ ንክትዛረብ ከኣ፣ ግድን ስለ ዝኾነ፣ እወ። መጀመርያ ኣብ ጎረቤትና ኣብ ትግራይ ሰላምን ርግኣትን ክወርደሎም ይምነሎም ማለት እዩ። ኩሉ ግዜ ከም ሰብ ሕማቕ ነገር ክትርኢ ከለኻ ዓጋብ ክትብል፣ እቲ ዘሎ ህሉ ኩነታት ከዓ ክትርኢ ከለኻ ሓንሳብ ናይ ብሓቂ ይስምዓካ እዩ። ኣብ ልዕሊ ህዝቢ ከምዚ ዓይነት ታሽሙ ክወርድ ከሎ ንዕኦም መጀመርያ ሰላም ክወርደሎም ይምነሎም፣ ዮኒ ሓወይ። ኦኬ። ካብኡ ሓሊፈ ኣነ እቲ ቀንዲ ክዛረብ ዝደሊ ዘሎ ሰብ ህዝቢ ኤርትራ ኦረዲ ተረዲኡ ኣሎ እቲ ኩነታት። ኣነ ግን ገሪሙኒ ዘሎ ወይ ከዓ እቲ ከስምዖ ወይ ከስምዑ እኳ ምስማዕ እኳ ኦረዲ እንታይ ዝበሃል መሲሉ ኣሎ፣ ሰሚዑ ዝደቀሰ ጠቕኒካ ይደቅስ እዩ ዝበሃል መሲሉ ኣሎ። ብሓይሊ ተጋሩ ንክኾኑ ዝደልዩ ኤርትራውያን ኣለዉ። ብኣ በቃ ክዛረብ ደልየ ሎም መዓልቲ ማለት እዩ። ምስ ኢለካ፣ ኦኬ። ንሕና ሲ፣ ከም ኤርትራውያን መጠን፣ I know ኣብ ልዕሊ ሰብ ዝወርድ ነገር ዓጋብ ክትብል ንክቕንዝወካ፣ of course፣ ጎረቤትካ ዘይኮነስ፣ ወላ ናብ ካሊእ ዘሎ ከማን ሲ ሕማቕ ክትርኢ ከለኻ ክስምዓካ እዩ። ግን ኣነ ዝገርመኒ ዘሎስ፣ ንሕና ገና ኣብ ዓድና ሽግር ከለና ሲ፣ ሽግርና ክሳብ ንሕና ሽግር ዘይከኣልና ሲ፣ ኣብ ካሊእ መኣዲ ንቐደም በል ከይተባሃልካ ሲ ናብ መኣዲ ኢድካ ኣይትእቱን ኢኻ ነው። ሕጂ እቲ ህዝቢ ኤርትራ ብፍላይ እቲ ኣብ ትግራይ፣ ትግራይ ትግርኛ ዶ ገለ እንዳበሉ እቲ ዘይከውን ፖለቲካ ዘገብሩ ዘሎ ግን ኣብ ዘይ መኣዲዮም፣ ኣብ ዘይናቶም መኣዲዮም ዝኣቱ ዘሎ። ዋላ ብኦም ከማን እንታይ ዓይነት መልሲ ይወሃብ ከም ዘሎ ንርኢ ኣለና ማለት እዩ። ካብ ናህና ፖለቲካ ወፅኡና። እዞም ሰባት እዞም ምስ መን ክኾኑ ዘሎ? ምስ ተጋሩ፣ ተጋሩ ብወገኖም፣ ከም ዘይደልዩ ይዛረቡ ኣለዉ። ንሕና ኸ ናብዚ ኸ ንዓና ኸ በቃ ምሽ ኣለካ፣ ንዓና ኸ ሓዊ ኣይእጉዱና ኣሎ ማለት። ስለዚ ኣብ መንጎ ናብትን ናብትን ካብ ዝብሉ ሲ ሓደ ጫፍ ምሓዝ ምሓሸ ዝብል ሓሳብ ኣለኒ። ካሊእ ንሕና ጸላኢ ህዝቢ ኤርትራ ምን ምዃኑ ማንም ሰብ ኣይነግረና ንዓና ኤርትራውያን ማለት እዩ። ኢቭን ካብቶም ገለ ገለ ፖለቲከኛታት ሲ፣ ብጀካ ኢሳያስ ጸላኢ ህዝቢ ጸላኢ ኤርትራ እዩ። ኦረዲ፣ ኦፍ ኮርስ፣ ኩሉ ኤርትራዊ ይርድኦ እዩ እዚ ጉዳይ። ይደፍ ካባና ሓሊፉ ናብ ካሊእ ከማን ሲ ህዝቢ ኤርትራ ጸላኢ ህግደፍ ወይ ከዓ ኢሳያስ ምዃኑ ዓለም ከማን ፈሊጣቶ ኣላ ማለት እዩ። ሕጂ ንሕና ከመይ ጌርና እቲ ሽግርና ኢድን ጓንትን ኮንና እቲ ኣብ ዓድና ሽግር ናይ ኢለዮ ኢልና ኢና ክንዛረብ ዘለና እምበር፣ ኢሳያስ ኦረዲ፣ ኢሳያስ እኮ ካብ ቀደም ጸላኢ ህዝቢ ኤርትራ ምዃኑ እኳ ኩላና ንፈልጦ ኢና። ስለዚ ንዕኡ 24 ሰዓት ካብ ሞት ወይ ከዓ ካብ መስተ ሓይካ ምዝራብ ግን ዋላ ሓንቲ ትርጉም የብሉን። ስለዚ፣ እቲ ካሊእ ናይ ብሓቂ ንህዝብን ሃገርን ሓሊኻ ዘለኻ ደላይ ፍትሒ ይኹን ዋላ ደጋፊ ይኹን ማለት እዩ። እወ። ኣይኖ ንርኢ ኣለና እቲ ኩነታት። ስለዚ እቲ ምድጋፍ ካሊእ እዩ። ኣብዚ ሕጂ እዋን ግን ሃገርና ማለት ኣነ ሕጂ ምስ ህዝበይ ኣለኹ ክብል ከለኹ ህግደፍ ክኸውን እንተኾይኑ ሲ it's not politics this one ማለት ህዝበይን ሃገረይን በይኑ እዩ፣ እቲ ስርዓትካ በይኑ እዩ ማለት እዩ። ኢሳያስ ስርዓት ስለ ዘሎ እቲ ህዝብን ሰራዊትን ንስርዓት ኣገልጋልቲ ክትብል ኣይትኽእልን ኢኻ። ዝኾነ ሰራዊት ኣብ ዝኾነ ዓለም ሰራዊት ብመንግስቲ ዝመሓደር፣ መንግስቲ ከዓ ዝእዝዞ ማለት እዩ። ወፃኢ እንተተባሂልካ ትኣቱ ነርና ኢና ኣብኖ ዮኒ ሓወይ ነርና ኢና ኖ። ሕጂ ሲ ኣነ ኣብ ኤርትራ ዘሎ ሰራዊት ክፀርፍ እንተኾይነ ሲ ነብሰይ ከማን ይፀርፍ ኣለኹ ማለት እዩ። ኣብቲ ሰራዊት ነይረ እኳ 5 ዓመት ዓቕመይ የገልግለ ማለት እዩ። ስለዚ ኣነ ነብሰይ ይፀርፍ ዘለኹ ማለት እዩ። ሓወይ ኣሎ፣ ወዲ ሓወቦይ ኣሎ፣ ኩሉ ኣለና ኖ። ስለዚ ሲ እንታይ ኢና ንኸውን ዘለና? መጀመርያ ንዓ ሓግዘና ክሳብ ዘይተባሃልካ እንታይ ዝበሃል መስለካ? ኣብ መርዓ ሲ ዘይተዓደመ ሲ ወራዲ መርዓስ ክንደይ ኢሉ ይሓትት ዝበሃል መስል ኣሎ። ገና ከይተዓደመ ከሎ ኣይተዓደመን እኮ፣ ግን ክንደይና ክንወረድ ኢሉ ይሓትት ከይተዓደመ። ሕጂ ልክዕ እቶም ኤርትራውያን ኣሕዋትና ሕጂ እቶም ሓላይቲ ተጋሩ መሲሎም ዝዛረቡ ዘሎ ሕጂ ከምኣ ኮይኖም ዘሎ ማለት እዩ። ኣይ በዚ ምስ ኣሕዋቶም ታሽመ ይገብሩን፣ ኣይ በዚ ምስ ተጋሩ ኣይተብሉን። ኣብ መንጎ ሲ ኣብ ሃዋ በይና ዓላልባል ምባሸረተ ኮይኑ ታሽመ ኮይኖም ማለት። ስለዚ ሂዲ ኢልና ጽባሕ ንግሆ ክሓትና ዝክእል እንታሽሞስ እንትንድሕን መሓሸ ነይሩ። ስለዚ ሲ ኣብ ልዕሊ ትግራይ ዝወረድ ዘሎ ዋናታት ባዕሎም ኣለዉ። ከመይ ገይሮም እቲ ኣብ ዓዲ ቅድሚ ዝነበረ ከመይ ገይሮም ክመልሱ ንዖም ጥራሕ ዝምልክት። ንሕና ንኤርትራውያን ዓጋም ምባል ግደፍ ኣብ ጎረቤትና ዘሎ ተጋሩ ዘይኮነስ ኣብ ካልእ ዝወረደ ከማን ዓጋም ክትብል ከም ሰብ ሁማኒቲ ኣለካ። እዚ ናይ ሁማኒቲ ሕቶ እምበር ናይ ካልእ ኣይኮነን። ግን ኣብ ዘይከውን ነገር ግን ኣብዛ ሓንቲ ክብላ ዝኽእል እንታይ እያ፣ ኣብ ትግራይ ሕጂ ሻዕብያ ከም ዝገሮም፣ ህግደፍ ከም ዝገሮም፣ ኩሉ እቲ ኣብኡ ከምኡ ዝብል ዘሎ ሰብ ኣብኡ ኣሎ ዶ የለን፣ ዋላ ሓደ ሰብ ዝፈልጡ ዋላ ሓንቲ የለን። ክሳብ ሕጂ ዋላ ብደረጃ ዓለም ከማንሲ ጭብጢ ዝተረጋገጸ ዋላ ሓንቲ የለን ማለት እዩ። ስለዚ ክሳብ ጭብጢ ተረጋጊጹ እቲ ሕማቕ በደል ዝፈጽም ዘሎ ክሳብ ንዕኡ ክሳብ ተፈሊጡ ክሳብ ውሳነ ክሳብ ዝወሃብሲ ርግእ ኢልና ምጽባይ የድልየና እዩ። ዘይከውን ግን ሱቕ ኢለ ኣነሲ ብዘይከውን ነገር በቃ ጥራሕ ኣነ ሕጂ ሲ ይደውል እየ። ትግራይ ክንደይ ግዜ ደውል ኣለኹ። እዚ ዝበሃል ዘሎ ንስምዖ ብቲ ተለፎን ንስምዖ ዘለና ግን ሰማይን ምድርን እዩ። ኣይኖ ለይቲ ለይቲ ኣብ ገዛውቲ ከም ሸፋቱ ናይ ሻዕብያ ክዳን ተኸዲኖም ዝኣትዉ ሰራዊት ከም ዘሎ እዮም ዝዕልሉኻ እምበር ናይ ፌደራል መንግስቲ ወይ ናይ ሻዕብያ ኢሉ ዝዕልልኒ ክሳብ ሕጂ ኣይሰማዕኩን ማለት እዩ። እዞም ሕጂ ህወሓት ጸሊኦም ወይ ሻዕብያ ፈትዮም ወይ ፌደራል መንግስቲ ፈትዮም ኣይኮኑን። እቲ ዘሎ እዩ። እቲ ዘሎ ኩሉ ኩነታት እዮም ዝነግሩኻ ዘሎ ማለት እዩ። ንኣብነት ኣብ ዝሓለፈ ኣብ ኤረና ሓረጉ ዝገበረቶ ኢንተርቪው ሰሚዐ ነይረ። The same thing ኣነ ከማን ካብቲ ደዊለ ዝሰማዕኩ ማለት እዩ። The same thing። ስለዚ ማለት ርግእ ምባል ከድልየና እዩ። ድሓር እቲ ጉዳይ ጉዳይና ኣይኮነን። ጉዳይ ኣለና፣ ጉዳይና ነዕሪ መጀመርያ እሞ ሰብሲ ንነብሱ ዮኒ ሓወይ ኣነ ንዓኻ ክሕግዝካ እንተበለሲ መጀመርያ ኣነ ነብሰይ ክክእል ኣለኒ ማለት እዩ። ብክልተ እግሪ ጠው ኢለ ነብሰይ ምስ ከኣልኩ እየ ንዓኻ ክሕግዝካ ዝኽእል እምበርሲ ባዕለይ ሕንክስ እንዳበልኩሲ ከመይ ገይረ ንዓኻ ከብለካ ማለት ዘይከውን። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። What do you think? ስለምንታይ እዮም ሕጂ ውሑዳት ኣይኮኑን፣ ብዙሓት ኤርትራውያን፣ ብዙሓት ስነ ጥበባውያን ኤርትራውያን ነቲ ህዝቢ ትግራይ ክሓልይሉ፣ ትግራይ ኣብ ጎንኺ ኣለና ክብሉ ይስማዕ ኣሎ ኖ? ሕጂ what do you think? ስለምንታይ ከምኡ ገብሩ ኣለዉ? ካብ ድንጋጼ ድዩ? ካብ ምንታይ ኢልካ ትሓስብ? ወላሂ እንታይ መስለካ፣ ልክዕ ኣብ ዝሓለፈ እቲ ናይ ኪሮስ ሓውና ሰሚዐ ነይረ፣ በርዱ ምሕረተኣብ ከማን ሰሚዐ ነይረ ማለት እዩ። ሕጂ እንታይ መስለካ፣ ኩላና ብትግራይ ሓሊፍና ኢና። ልክዕ ከምዚ ምሕረተኣብ ዝብለካ፣ ንሕና ትግራይ ክንሓልፍ ኩልና፣ ትግራይ ክንኸውን ወይ ተጋሩ ክንኸውን ኣይኮነን ሓሊፍና ማለት እዩ። ሽግር ስለ ዘጋጥመና፣ ጀስት መገዲ ብኣ ክንሓልፍ ኢና ሓሊፍና ማለት እዩ። ግን ኣብኡ ኣትዮም ግን መርፊ ዝተወግኡ ብዙሓት ኤርትራውያን ኣለዉ። ትርዳእኒ ኣለኻ? መርፊ ናይ ህወሓት ዝተወግኡ ብዙሓት ኤርትራውያን ኣለዉ ማለት እዩ። ስለዚ እዚ ምድንጋጽ ኣይኮነን። ምድንጋጽ ከምዚ ኣነ ዝብሎ ዘለኹ ሲ ዓገብ ኣብቲ ልዕሊ ህዝቢ ትግራይ ዝወርድ ዘሎ ነገር ክኸውን የብሉን ኢልካ ዓገብ ምባል እዚ ድንጋጸ ትብል ማለት እዩ። እዞም ዝገብሩ ዘሎ እኳ ከም ስርዓት ንህዝቢ ኤርትራ፣ ንሰራዊት ኤርትራ ወንጂልካ፣ በቃ ምስ ትግራይ እኮ ተቐለሞ ዝወኸ ኪሮስ ብጣዕሚ ዘኽብሮ፣ ብጣዕሚ ካ ዝፈትዎ። ምስ ዳኑ ናቱ ደርፍታቱ ገለ። ባሞሄ ግን ሎቃምት ዝብል ቃላት ምስ ሰማዕኮ ግን ሰንቢደ። ከመይ ገይሩ ከምዚ ዓይነት ቃላት ካብ ኪሮስ ተወፅእ? ሕራይ እስኪ ደሓን ምስ ትግራይ ይውግን እሞ፣ ግን ከምኡ ክንደይ ጀጋኑ፣ ክንደይ ምሁራት፣ ክንደይ ታሽሞ ዝሓለፈት መንገዲ እታ ትግራይ ነው። ሕጂ ኩሉ ከምኡ እቲ ምስኦም ስለ ዘይኮኑ ግን ሎቃሚፅ ክብል ከለኹ ሓደ ሰብሲ፣ ከም ኖርማል ታራ ሰብ ከምኡ ክብል ከሎ ማዕለሽ ትብሎ ትኽእል ኢኻ። ግን ኪሮስ ግን ብጣዕሚ ዝነኽብሮ፣ በቃ ኤርትራውያን ኣብ መንስያት ኣብ ልዕሊ ኪሮስ ዘለናዮ ፍቶትን እንታሽሞን ሲ ፍሉይ ማለት እዩ። ከምኡ ምስ በለ ግና ሰንቢደ ብዝኾነ ግን ዋላ ሓንቲ ስለምንታይ ከምኡ ኢሉ ክብል ኣይክእልን እየ፣ ግን ሰንቢደ ግን። ሻዕባን ሓወይ፣ እወ። ኢን ፌርነስ፣ ኪሮስ ካብዞም ሓሲቡ ወይ ጽባሕ ንግሆ ከምዚኣ ዝበልኳ ከምዚኣ ክትኮነኒ እያ ኢሉ ዝዛረብ ሰብ ኣይኮነን። ኪሮስ ኣብታ መልሓሱ ዘላ ዝትኩስ ዳይረክት ጥውይውይ ዘይክእል ሰብ እዩ። እዚኣ እወ። ኣሎ ሰብ ሕጂ ክዛረቦ ከለኻ፣ ከምዚኣ ተይለ ከምዚኣ ክትመፀኒ ትኽእል እያ ገለመለ ኢሎም ከተዓራርይዎ እቲ ቃላቶም ዝፍትኑ ኣለዉ። ኪሮስ ከምኡ ይኮነን። ተረዲኻኒ? እታ ዝመሰለቶ እታ ኣፉ ዘላ ንፅባሕ እንታይ ትመፅእ ሳዕቤን ከይሓሰበ ይብኣ ከሎ ዝትኩሳ። ናብታ ዘይርዳእካ ዘሎ ብዛዕባ እዚ ዝካየድ ዘሎ ኣብ ጎኒ ህዝቢ ትግራይን ኣብ ጎኒ መንግስቲ ትግራይን ወጊኖም ዘለዉ ኤርትራውያን ብኡ እንዲኻ ተዕለኒ ዘለኻ። እዋ። ደዊለ ነይረ ናብ ትግራይ እሞስ ልክዕ ከምታ ሓረጉ ቀለታ ዝገበረቶ ኢንተርቪው ከምኡ ኢኻ ከኣ እስኻ ሰሚዕካ፣ ሓቀይ? እዋ፣ ኦኬ። እዋ። ብወገንካ ሰራዊት ኤርትራ ኣብ ትግራይ ከም ዝኣተወ ትኣምነሉ ዲኻ ኣይትኣምነሉን ቅድም? ክገርመካ ኣነ ከም ፐርሰናል ኣይኣምነሉን ነይረ፣ ግን ሰባት ይብሉ እዮም፣ ይዛረቡ እዮም፣ ኣለዉ ይብሉኻ እዮም። እዋ። ግን ኣነ ፐርሰናል ኣይኣምነሉን እየ። ኣይትኣምነሉን። ኦኬ። ኣይኣምነሉን እየ። ሰባት ግን ይብሉ እዮም፣ በቃ ሰራዊት ኤርትራ ከምዚ ይገብሩ ኣለዉ፣ ትሰምዕ ኢኻ። ግን ኣብኣ እንተ ኣነ ኣብታ ናይ ዘይምእማን እንታይ ምስለካ፣ ኢማጂን፣ ሓደ መኣስ ምስለካ ሓደ ግዜ ሲ ናይ ሻዕብያ ኢሎም ኣምፅኦሞ ሲ፣ ጫማ ኮንጎ ዝተኸደነ ሲ፣ ኮንጎ፣ ብጫ ኮንጎ፣ ቀጠልያ ኮንጎ ገይሮም ርእዮ። ኣብ ኤርትራ ሲ ካብ መኣስ እያ ብጫ ጫማን ቀጠልያ ጫማን ወተሃደራዊ ጫማ ተሰሪሑ ይፈልጥ? ሕጂ ከማ ምስ ረኣኹስ ገሪሙኒ ማለት እዩ። ደሓር ከዓ፣ ኣብዚኣ ሕጂ ሓንቲ ነገር ክዛረብ ዝደሊ እንታይ እዩ? ኣብ ትግራይ ኩላህና ነርና ኢና፣ 6 ዓመት ገርና ኢና። ኣነ ምስ ህዝቢ ወላ ሓንቲ እንታይ የብለን ማለት እዩ። እዚ ኩሉ ግዜ ህዝብን መንግስትን ወይ ከዓ ህዝብን ስርዓትን ፈሊና እንተለና ዝበለፀ ማለት እዩ። ህወሓት ልክዕ ከም ህግደፍ እዩ። ኣነ ከም ሻዕባን ፐርሰናሊ ካብ ህግደፍ ፍለይ ኣይርእን ናይ ህወሓት ማለት እዩ። ኢቭን ናይ ሻዕብያ ክዳን ኣብ ሰሪሖም እዮም ኦልሬዲ። ልክዕ ናብቲ ናይ ናህና ናይ ወተሃደራዊ ክዳን በይኖም ሰሪሖም እዮም ንሶም። መንግስቲ ዘይፈልጦ ባዕሎም ብክልል ትግራይ፣ እቲ መንግስቲ ባዕሉ ናይ ክልል ትግራይ ሰሪሑ ብኣያ ካ ንሱ እንታሽሞ ዝገብር ዘሎ ማለት እዩ። ኦልሬዲ ጠፊና ኣለና እሞ ምሳና በቃ ሽም ኣክፊና ንኽድ። በቃ ሽዑ እቲ ክዳን ናይ ሻዕብያን ኮንጎ ናይ ሻዕብያን ገይሮም፣ ሻዕብያ ከም ዝገበሩ ገይሮም ይሰርሑ ኣሎ እምበር፣ ሻዕብያ ሜይቢ ሓደ ክልተ ሰባት ናይ ብሓቂ ኣትዮም እንተኮይኖም፣ ገይሮም እንተኮይኖም፣ ንሶም ጽባሕ ንግሆ፣ እቲ ሓቂ ዋዒላ ሓድር ኣይትሓልፍን። መንግስቲ ኢትዮጵያ ሰራዊት ኤርትራ ኣብ ትግራይ ከም ዘሎ ኣይከሓዶን። እወ። ኦኬ። መንግስቲ ኣሜሪካ ንመንግስቲ ኤርትራ፣ ሰራዊትካ ክትስሕብ ኣለካ ኢሚድየትሊ ኢሉ ካልኣይ ድዩ ገለ ግዜ መጠንቀቕታ ሂብዎ እዩ። እወ። ኣሎራ ኣትዮም ኣለዉ ማለት እዩ። ተረዲኻኒ? ኣነ እኳ ዝብለካ ኣሎ፣ ምሮድ እቲ ወረ እኳ ንሰብ፣ ኣነ ከም ፐርሰናል ግን፣ ከምኡ ክብል ከሎ ግን፣ ሕጂ ኣብዚ ሓንቲ ነገር ኣላ። ኣትዮም እኳ ክኾኑ ይኽእሉ እኳ። ኣነ ግን ከም ሻዕባን ክኣምነሉ ይኸብደኒ እዩ። ስለምንታይ እቲ ዝኸይድ ዘሎ ዚግዛጋት ነገራት ይርኢ ስለ ዘሎ እምበር፣ ኣነ ኣይኣትውን ስለ ዝበልኩ ኣይኣትውን ማለት ኣይኮነን። ኣነ ከም ፐርሰናሊ ዝስምዓኒ ቅድሚ ሕጂ ከማን ኣብ ተካትዕና ሲ፣ ኣነስ ከም ሻዕባን ሲ ኣይኣምነሉን እዩ። ግን እቲ ሰባት ክብሉ ከሎ ግን ይስማዕ ኣለና ማለት እዩ። ተረኣዮም ምስቶም ኢትዮጵያውያን ወተሃደራት ከማን ተሳኢሎም ኣብቲ ፌስቡክ ይልጥፉ እዮም ገለ ትርኢ ኢኻ ነው። ሕጂ እቲ ምእታው ኮነ እቲ ሽግር ማለት እዩ። እቲ ሽግር ግን ኮይኑ ዘሎ እንታይ ምስልካ ዘይከውን ነገር። ኖ፣ ኖ፣ ሽግር፣ ኖ፣ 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 ሻዕባን ሓወይ፣ ሽግር እምበር። ኪፕ ኢን ማይንድ፣ ንስኻ ሕጂ፣ ሰራዊት ናይ ካልእ ሃገር መጺኡ ዓድኻ እንድሕር ኣትዩ ኣሎ፣ እዚ ሽግር እምበር። ኦፍ ኮርስ፣ ኖ፣ ኖ፣ ሽግር ማለት፣ ሽግር ዝብለካ ዘለኹ እንታይ መስለካ፣ እቲ ሓደ ዘዕብዮ ስለ ዘለኹ እምበር፣ ምስ ኣተወሲ ኣብ ልዕሊ ኣንስቲ ዓመፅ ይገብሩ ኣለዉ፣ ብካራ ይሓርዱ ኣለዉ፣ ብተንዲኖ ሃሪሞም ይቐትሉ ኣለዉ። እንታይ እዮም ዕላማኦም ምሕረ? ከምኡ ክገብሩ እንተኮይኖም ሲ፣ ከምኡ ገይሩ ናይ ብሓቂ ኤርትራውነት፣ ኣነ ማለት እኳ፣ ዩኒ ሓወይ፣ ኣነ እኳ ከምኡ ዝገብር ዘለኹ ማለት እዩ። ኣነ እኳ ነይሩ ካብቲ ሰራዊት እኳ። ናይ ብሓቂ ሰራዊት ኤርትራ ኣትዮም ብተንዲኖን ብካራን ሰባት ይቐትሉን ይሓርዱን እንተሃልዮም፣ እሞ እቲ ኣነ ዝነበርኩ ሰራዊት ኣይኮነ ማለት እዩ፣ ሰራዊት ማለት እዩ። ተረዲኤ። ትርዳእኒ ኣለኻ? እምበር ኦፍ ኮርስ ዝኾነ ሰራዊት ኣብ ዘይ ሃገሩ ኣትዩ፣ ኣብ ዘይ ስርሑ ክሰርሕ፣ ኣብ ደቡብ ጥራሕ ክከላኸል ዘሎ እምበር ኣብ ዘይ ሃገሩ ክኣቱ፣ እዚ ካብ፣ ማለት እታ ዓዲ ክልቲኡ ትቃለስ ኮላ፣ ኦፍ ኮርስ ደፊኻ ምእታው ኣሎ። ግን ኣብ ከምዚ ህሞት ግን፣ መጀመርያ ኢሳያስ መን ምዃኑ እንዳፈለጥና እዩ። ማለት ኢሳያስ ብፍላይ ምስ ህወሓት ጽቡቕ ገይሮም ስለ ዝፋለጡ ንህወሓት ንክጥፍእ ዘይፈሓሮ መሬት የብሉን። እዚኣ ንፈልጦ ኢና ኩሉ ግዜ ማለት እዩ። እዚኣ ፍልጥ እያ ማለት። ዋላ ንሱ ከማን ሃንዲስዋ ክኸውን ይኽእል እቲ መስርሕ፣ ንሱ ሃንዲሱ ከማን ክኸውን ይኽእል። ኢሳያስ ኩሉ ግዜ ብሕማቕ ነገር ደቂሱ ኣይፈልጥን እዩ። ብጽቡቕ ዝሓስብ እምበር። ስለዚ ኣነ ከም ሻዕባን ዋላ ክሳብ ሕጂ ከማን ክኣምነሉ ዘይከኣልኩ እንታይ መስለካ፣ እቲ ዝግበር ዘሎ ኣብ ትግራይ፣ ቁሩብ ሲ ምሽ ኣለካ ክትሕሶ ከለኻ እቲ ሓሶት ሲ ምልክዕ ዘለዎ ሓሶት ክትኸውን ከላን ዋላ ሓንቲ እንታሽሙ ዘይብላ ሓሶት ክትሕሶ ከላን ይፈላለዩ ማለት እዩ። ኣነ ሰራዊት ኤርትራ ኣብ ልዕሊ ተጋሩ ዓማፂን በደልን ከምዚ ክገብሩ ኢለ ኣነ ኣይሓስብን እየ። ድሕሪ ሕጂ ከማን ክሓስቡ ክኸብደኒ እዩ ማለት እዩ። ስለምንታይ ከምኡ ክኸውን እንተኾይኑ ኣነ ከማን ክገብር ኣብኡ እንትነሩ እንትዝኸውን ሲ ኣነ ከማን ምገበርኩ ማለት እዩ። ሕሰብ እሞ ነብስኻ ኣብኡ ግበሮ ዮና ሓወይ። I don't know፣ ብጣዕሚ እዩ ዘኸብደኒ ኣነ። ስለዚ እቲ ነገራት ሲ፣ መን እዩ ዝበሃል እቲ ናይ ትግራይ ሜድያ ሃውስ ሲ ጥባሕ ጥባሕ ከምዚ ኢሎም፣ ጥባሕ ጥባሕ ያ እንታይ ዝገበረ ጥባሕ ጥባሕ ኣብዚ ሰራዊት እንተቆፂርካ ሲ 10 እኳ ይበፅሑን እዮም። ግን በቃ ሓደ ሰብ ስለ ዝተረኣየ ወይ ከዓ ሓደ ሰብ ስለ ዘብሉ ኮነ ኢሉ እቲ ነገር እንታይ ምስለካ ፈሊጦም ኣብ ብዓለም ደረጃ ናብ ካሊእ ክጥዩ ስለ ዝኸኣሉ ሽም ከዓ ስለ ዝግደድ ናይ ህግደፍ ሽሞም ከዓ ጉዱዳት ስለ ዝኾኑ እዩ። ብሓፈሻ ግን ኣነ ሕጂ ህግደፍ ክሕግዝ ዘይኮንኩን። ህግደፍ ካበይ ዝያዳ ፀላኢ ናይ ህግደፍ የለን። ኣነ ብጣዕሚ ዝፀልኦም እቲ ኣካይዳ ናይ ህግደፍ ማለት እዩ። ግን ህግደፍ ስለ ዝፀላእኹ ኣነ ሲ ሰራዊተይን ህዝበይን ሃገረይን ሲ ክክሕድ ማለት ኣይኮንኩን። ተረዲኤካ፣ ተረዲኤካ። ግን ኣብዚ ውግእ፣ ኩናት፣ ምድፍፋእ ገለመለ ክመጽእ ከሎ ዝመጽእ ዜናታት ኩሉ ኮንፊርም ክትገብሮ ዘይትኽእል ነገራት እዩ። ኣብ መንጎ ትግራይን ኤርትራን ጥራሕ ዘይኮነስ ንቡር እዩ፣ ኣብ ኩሉ ዘሎ እዩ። ተረዲእካኒ? ሕጂ ኮንፊርም ከይገበርካ 100 ካብ 100 ጋራንቲ ዘይብልካ ክትዛረብ፣ that's why ከዓ ብዙሕ በብዓይነቱ ትሪኦ ዝጋራጨው ነገራት ይወፅእ። ስለዚ ቀሊል ኣይኮነን። ሓቅኻ ሓንሳብ ሓንሳብ ስቕ ምባል ይጥዑም። ምክንያቱ ሲ ዝሓዝካዮ ዘይብልካ ከምዚ ተገይሩ ወይ ከምዚ ገይሮም ወይ ከምዚ ኢልካ ክትዛረብ ከለካ ፅባሕ ንግሆ ካልእ ተጠወያ ትመፅእ። ብጣዕሚ ከቢድ እዩ፣ ብጣዕሚ ከቢድ እዩ። ንኣብነት ዋላ እታ ሓፍትና ምርኣዮ ዮና ሓወይ፣ እታ ሓፍትና ሲ ብጣዕሚ ሓዚነ ነታ ስእሊ ምስ ረኣኹ ማለት እዩ። እታ መን እያ ዝበሃል፣ ሞናሊዛ ትበሃል እታ መስኪነቲ እታ ኢዳ ዝቆረተት፣ ንዓ ምስ ረኣኹ ሲ ሓዚነ ነቢዐ ክግርመካ። ስለምንታይ ሰብ እያ ኖ፣ ሁማኒቲ ዝበሃል ኣሎ። ሰብ ሕማቅ፣ ኣነ ሰብ መይቱ ኣይኮኑ ዝበክን ኣነ። ሰብ ኣብ ብህወቱ ኣብ ዓለም ከሎ ከምዚ ዓይነት ነገር ክርከብ ከሎ ግን ኣይክእልን እዩ ክግርመካ ብተፈጥሮ ማለት እዩ። ሰንቢደ። ግን ኣብ ድሕሪ ንስታ ከምኡ ምስ ኣጋጠማ ዝኸይድ ዝነበረ ዜናታት ግን ኣሰንቢዱኒ። እንተ ከመይ ሓንሳብ ቢቢሲ ካልእ ዓይነት መልክዕ ሒዛ ምፅያቶ፣ ኣልጀዚራ ካልእ መልክዕ ሒዛቶ ምፅያ። ሕጂ እሱ እዩ ካተና ዓይነታሽ ዝገብረኒ ዘሎ ማለት እዩ። ተረዲእካ፣ ሕጂ ንሱ እምበር ዮና ሓወይ፣ ኣነ ንህግደፍ፣ ህግደፍ ደኣ እሞ ኣነ ደኣ እሞ 2000፣ ካብ 94 ንደሓር ሲ፣ ነቲ ስርዓት ኣነ ኣብ ልዕሊ ስንኩላን ጨፍጨፋ ምስ ወረደ ድሕሪኡ ኣነ ስርዓት እዚ ደጊፈ ኣይፈልጥን እየ። ግን ኣብቲ ውሽጢ ሃገር ስለ ዝነበርኩ ግድን ከም ሰበይ ኣገልጊለ፣ ከም ሰበይ ከዓ ነይረ። ደሓር ኣብ መጨረሽታ ጽቡቅ ገይረ ምስ ተረዳኹ እታ ዓዲ ገዲፈ ወፅየ ማለት እዩ። እምበር ካብቲ ሃገር ስለ ዝውፃእኹ ኣንጻር ስርዓት ስለ ዝኾንኩ ንህዝበይን ሰራዊት እኳ ናይ ኢሳያስ ሰራዊት ኣይኮነን። ሰራዊት ሃገር እዩ። ግን ስርዓት ክሳብ ዘሎ ግን ብስርዓት ክምራሕ ግን of course ኣሜሪካ እንድንራእዩ ሕጂ ኣሜሪካ ሲ ፕሬዚደንት ጓይ ናብ ዝተፈላለዩ ሃገራት ዝሰዱ ዘሎ because እቲ ስርዓት እዩ፣ እቲ መንግስቲ እዩ ዝልእኽ ማለት እዞም ሰራዊት ማለት። ስለዚ ሰራዊት ኩሉ ግዜ ብመንግስቲ እዮም ዝመሓድሩ ዝብል ሓሳብ እዩ። Maybe ክጋገ ክኸውን እኳ ይኽእል እየ፣ ሰብ እኳ ኣነ። ግን ንዓይ ዘይተረዳኣኒ ነገር ግን እዚ ኣይተረዳኣንን ወይ ከዓ እዚ ክኸውን ኣይክእልን እዩ ወይ ከዓ ኣይኣምንን እየ ክብል ግን ከም ሰበይ ፐርሰናል ናተይ ናይ ፐርሰናል እንታሽሙ ኣለኒ። ኖ፣ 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 ጽቡቅ ኣለኻ። ኖ፣ ኖ፣ እዚ ናትካ ርእይቶ ስለ ዝኾነ ኣነ ቅበሎ እየ ሻዕባን ሓወይ። And I hope እዚ ተጀሚሩ ዘሎ ወይ ዝኸይድ ዘሎ ሰለስተ ኣርባዕተ ወርሒ ዝገበረ ኩናት ጠጠው ክብል፣ እቲ ህዝቢ ትንፋስ ክረክብ፣ ብምሉእ እቲ ዞና ኣብኡ ዘሎ ቀረን ኣፍሪቃ ሰላም ገይሩ፣ እቲ ህዝቢ ካብ ኩሉ እቲ ህዝቢ እዩ ዝግድስ። ምክንያቱ ኩሉ ሻብ ኣብ ውግእን ኣብ ምትኹኳስን እንድሕር በፂሕካ ሕምቀት ናይቶም መሪሕነት እዩ። ኩሉ ሻብ ንጥቕሞም፣ ንሰዲኦም፣ ንጣውላኦም ክብሉ ዝገብርዎ ኩሉ ሻብ ስም ከዓ መጨረሻ ፅባሕ እኮ ኮፍ ኢሎም ኣብ ጣውላ ኢዶም ክወሃሃቡ ይኽእሉ እዮም። እቲ ህዝቢ ግን ዝሞተን ዝቆሰለን ከተዕርዮ ኣይትኽእልን ኢኻ። ተረዲእካኒ? እዚ እቲ ፀይቂ። ስለዚ ርሕራሐ ግድን ክህሉ ኣሎ፣ ግድን። ግን ከይረኣኻ፣ ከየበልካ፣ ሳይድ ሒዝካ ናይ ሓደ ወገን ኮንካ ከተብል ፀገም እዩ። And well፣ ኣምላኽ ምሕረት የውርደሉ ነዚ ኩሉ ህዝቢ ዝሽገር ዘሎ። ሰናይ ይሃብለካ ሻዕባን ሓወይ። ያ፣ ኣብ መጨረሻ ግዜ እንተሂብካኒ ዮኒ ሓወይ፣ ማለት ግዜ ከይሓዘልካ፣ እንታይ ክብል ድለ ምስለካ፣ ከም ዝብልካዮ፣ ኩሉ ነገር ዮናስ ከምዚ ገይሩ ክብልኒ ከሎ ኣነሲ፣ ካየረጋገጽኮስ፣ ባእ፣ ዮናስ ከም ቀደሙ ከምዚ እንዲ ክብል ከለኹ ሲ፣ it's not right። ማለት ሜክ ሹር ክኸውን ኣለኒ፣ ናይ ብሓቂ ጌርካ ዶ ከይገበርካ። ሕጂ፣ ኣነ መጀመርያ እቲ ኩነታት ምስ መጸ ክልተ ቪድዮ ጥራሕ ተዛሪበ ማለት እዩ። ከውጽእ ከለኹ ግን ኣነ ፖለቲከኛ ኣይኮንኩን፣ ጀስት እንታይ ሽሙ እየ። ሶ፣ ምስ ረኣኹ ያ ጀማዓት፣ እዚ ኩነታት ናህና ኩነታት ኣይኮን፣ ናህና እንታይ ሽሙ ኣይኮን። ንሕና ጉዳይና ኣለና፣ ጉዳይና ንግበር። ዓጋብ ንዓብ ኣብ መንግስቲ ከምዚ ክወርድ፣ ክልቲኡ ንሕድሕዶም ክዋግኡ ከምዚ ዓጋብ እዩ። ግን ንሕና ግን ኤርትራውያን ጉዳይ ኣለና እሞ መጀመርያ ጉዳይና ነጻፍፍ ኢለ ኦረዲ እታ ነገር ድሕሪኡ እንታይ ይብል፣ በቃ እታ ነገር ኣካይዳ ምስ ረኣኹ፣ በቃ ኢደይን ኣፈይን ኣኪበ ሱቕ ኢለ ማለት እዩ። ግን፣ ኣብ ትግራይ ዝካየድ ዘሎ ፈትየ ማለት ኣይኮንኩን፣ ኣይፈተኹን። ስለምንታይ ኣብ ልዕሊ ህዝቢ፣ እታ ትግራይ እኳ ኩላ ማለት እዩ፣ ኩላ ኩልልያ ንሓቂ ምዝራብ 6 ዓመት ተቐሚጠላ። እቲ ህዝቢ ንፈልጦ ኢና ጸቢቕና፣ ብመርዓ ይኹን ብሓዘን ይኹን ኩላህና ሓቂ ምዝራብ እታ 6 ዓመት ኩላህና ግን ኣብኡ ስለ ዝነበርኩ ግን፣ ነቲ ስርዓት ክፈትዎ ማለት ኣይኮንኩን። ኣነ ሕጂ ብዛዕባ ትግራይ ህዝቢ ማለት ኣይኮንኩን ዝዛረብ ዘለኹ። ብዛዕባ እቲ ስርዓት ግን፣ ስርዓት፣ ባዕሉ ዝገበረ ገበን ኣብ መሲባ ኣትዩ፣ ኣብ መጨረሻ ህዝቢ ከማን ለኪ ማለት እዩ። ስለዚ ኣብ ልዕሊ ህዝቢ ወሪዱ ዘሎ ሰላም ክወርደሎም ይምነ ማለት እዩ። ረቢ ንዕኦም ሰላም ገይሩ ብሰላም ኣብ ገዛኦም መሊሱ፣ እቲ ካብ ገዛ ወፂኡ ዘሎ ኣብ ገዛኡ ክምለስ፣ ዝሞተ ከዓ መይቱ ኣሎ ኦረዲ፣ ረቢ ይርሓመሉ። እቲ ኣብ ዱንያ ዘሎ ከዓ ኣብ ገዛኡ ተመሊሱ ካብ ቀደሙ ናብራኡ ክመርሕ ይምነሎም ማለት እዩ። እምበር ንሓደ ህዝቢ ሕማቕ ኣይትምነሉን ኢኻ ማለት እዩ። ከም ዝበልካዮ፣ ስርዓታት ይኸዱ እዮም። ንርኢ ኣለና ሕጂ ክመፁ ድማ ይክመፁ ንፈልጦ ጉዳይ የብልናን፣ ግን ክመፁ እዮም ናፅነት ሕዚ ይብሉና ኣለዉ። ኦኬ፣ ደሓን ንሱ ካሊእ ጉዳይ እዩ፣ ንዓና ዝምልከት ኣይኮነን። ግን ስርዓት ኩሉ ግዜ ከያዳይ ማለት እዩ። ትማሊ፣ ስርዓት ዝነበረ ስርዓትን ሕጂ ኣብይ ኣሕመድ መፂኡ ዘሎን ካሊእ ሽም ሂዙ ኦረዲ ታች መገበሮ። ስለዚ እቲ ንገብሮ ዘለና፣ ብፍላይ ኣብ ማስ ሜድያ ዘለና ሲ ሳክት ሓዊ ዝእግድ ወይ ባእሲ ወይ ቅርሕንቲ ዝገብር ስራሕ ካብ ንሰርሕ ግን ከም ሕውነታዊ ማለት፣ እቲ ነገር ብሰላማዊ መንገዲ ዝዕረቀሉ መንገዲ ኣብቲ ህዝቢ ጽልኢ ዘይምፍጣር፣ ጸርፊ፣ ንሳ ካብ ልቢ ምግባሩ ዝሓሸ እምበር ህግደፍ መን እዩ፣ ህወሓት መን እዩ፣ እቲ ሕጂ መፅእ ዘሎ ስርዓት ኣብ ኢትዮጵያ ዘለካ ኩላና ንፈልጦ ኢና ማለት እዩ። እዞም ኩሎም፣ ያኒ፣ ንባዕሎም ንባዕሎም ይቀራረቡ እዮም። ስለዚ እዞም ኩሎም፣ ኣነ ህግደፍ ኣይቀርቦ፣ ህወሓት ኣይቀርቦ፣ ዋላ እቲ ሕጂ ኣብ ኣዲስ ኣበባ መፂኡ ዘሎ ኣይገድፎ፣ ኩሎም ሓደ እዮም። ኣነ ሓደ ዓይነት ዝርኢ ማለት እዩ። ዋላ ሓንቲ እቲ ሓደ ይፈሉ፣ እቲ ሓደ ይፈሉ ማለት እዩ። እቲ ህዝቢ ግን መስኪን እንታይ ገባሪ ኮይኑ? እቲ ህዝቢ ግን ሰላም የውርደሎም ኢና ንብል። እንደገና ከዓ ዘይከውን ነገር ኮይኑ ኢልና ክንዛረብ የብልና። ማለት ርግእ ኢልና ሲ እታ ነገር ክንረጋገጽ ክንክእል ኣለና በሃሊ እየ። ረቢ ከዓ ንኩላህና ቀርኒ ኣፍሪቃ ብፍላይ ሰላም የውርደና። ኣብ ዓድና ከዓ ብዓቢኡ፣ ኣብ ዓድና ከዓ እዚ ሕጂ ዘሎ ሕንኳል ስርዓት ከይዱ ከዓ ዴሞክራሲያዊ ስርዓት ስኒትን ፍቅርን፣ ዝመጽእ መንግስቲ፣ ከብለና ከዓ ዴሞክራሲያዊ መንግስቲ ክመጸና ከዓ እቲ ህዝቢ ከዓ ብፋሕ ኢልና ዘለና ከዓ ኣብ ዓድና ተመሊስና ከዓ ኢንሻላህ ጽባሕ ንግሆ ኣብ ዓድና፣ ሰላምን ርግኣትን ልምዓት ዝድለ ልምዓት ዝገብር፣ ትምህርቲ ዝድለ ትምህርቲ፣ ባሕሪ ዝገብር ባሕርና ክኸውን ይምነ። ረቢ ከዓ ባዕሉ ኢዱ የንብረና፣ እንታይ ክንገብር ንርኢ ኣለና እኮ። ልቢ ንዕቢ። ሻዕበን ሓወይ። Thank you ዮና ዓርኩ። ብጣዕሚ የቐንየለይ፣ ብጣዕሚ የቐንየለይ ስለቲ ግዜኻ። I know ርሕሩሕ ኢኻ፣ ጭካነ፣ ሕማቕ፣ ገለመለ ከም ዘይትፈቱ፣ I know that፣ ተረዲእካ? እዚ ሰዲድካዮ ዘለኻ መልእኽቲ፣ I think፣ ሙሉእ ህዝቢ ኤርትራ ሰሚዕዎ ኣሎ። ልዕሊ ኩሉ ከዓ ጉዳይ ጥዕናኻ ኩሉ ኣብ ፖስቶ ምህላው ተሓጒሰ። Thanks to God, you're back to life. ያ፣ ኣልሓምዱሊላህ፣ ኣልሓምዱሊላህ ዮና ዓርከይ። ወላሂ፣ ተገዲስካ ከም ምሕታትካ ከማን ብጣዕሚ የመስግን ዮና ዓርከይ። Yeah, of course, of course. ብሩኽ መዓልቲ ወይ ብሩኽ ልዋም ለይቲ። ኣብ ኣሜሪካ ዘለኹም፣ I don't know what time you got there. ደሃይ ተጥፍእ ሻዕባን ሓወይ። ኦኬ ሓቢቢ፣ ከደልየካ ከሎ ደልየካ ኣለኹ ክብለካ። ጠዋይ። ኮይስ። ኦኬ ሓቢቢ፣ thank you. ቻው፣ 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 ቻው። መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።